ኢየሱስ ጎይታ እዩ። የእዳውና ሓፍ ኣቢልና እስኪ ናብ ቅድሚ እግዚኣብሔር፣ እግዚኣብሔር ቃሉ ክባርኸልና መታን ንጸሊ። ናይ ዘላለም ቅዱስ እግዚኣብሔር ኣቦ፣ ብጎይታናን መድሓኒናን ብኢየሱስ ክርስቶስ ስም የመስግነካ ኣለኹ። እስኻ ሰናይ ኣምላኽ ኢኻ እሞ ጎይታ፣ ካብቲ ሰናይካን ካብቲ ፍቕርኻን ካብቲ ምሕረትካን ዝተላዕለ ጠጠው ኢልና ኣለና እሞ ነመስግነካ ኣለና። ብጎይታ ብኢየሱስ ክርስቶስ ስም እግዚኣብሔር ኣቦ፣ ባርያኻ ድማ ጠጠው ኢለ ኣለኹ እሞ ቃልካ ክዛረብ መታን ክኽእል ብኢየሱስ ክርስቶስ ስም፣ so I can be able to speak boldly the mystery, the gospel of Yeshua. ብጎይታ ብኢየሱስ ክርስቶስ ስም ትብዓት ክትህበኒ ጎይታ፣ ቃላትካ ድማ ክተንብር እጽሊ ኣለኹ። ንህዝብኻ ድማ እግዚኣብሔር ኣቦ 30ን 60ን እብለካኒ ብ100 ክፈሪ ቃላትካ ኣብ ውሽጦም ሱር ሰዲዱ ጎይታ ክጸንዖን ጠጠው ክጉልብትን ጎይታ እጽሊ ኣለኹ። ህዝብኻ ብኢየሱስ ክርስቶስ ስም ይባርኾ ኣለኹ። ኬንያን ከባቢኣን ብኢየሱስ ክርስቶስ ስም ይባርኽ ኣለኹ። ኣብ ኬንያን ኣብ ከባቢኡን ዘሎ ብጎይታ ብኢየሱስ ክርስቶስ ስም ስልጣን ደም ክሰቲ ዝደሊ ናይ ጸላኢ ኣሰራርሓ ኩሉ ይፍረስ። ብሓዘን ዝምላእ ኩሉ ብጎይታ ብኢየሱስ ክርስቶስ ስም ኣፍሪሰ ኣለኹ። ሓሳብ ጸልማት ኩሉ ይቀንጠጥ። ግብሪ ዲያብሎስ ኩሉ ይፍረስ። ብጎይታ ብኢየሱስ ክርስቶስ ስም፣ ኢየሱስ ኣብ ሰማይን ምድርን ተንጠልጢልካ ኣብ መስቀል ደምካ ኣፍሲስካ ኢኻ እሞ ደም ከይፈስስ ብኢየሱስ ክርስቶስ ስም ይእዝዝ ኣለኹ። ብደም ኢየሱስ ይሽፍኖ ኣለኹ እዚ ሃገር እዚ። እግዚኣብሔር ኣቦ ርግኣትን ህድኣትን ጸጥታን ስለ ዝኾነ የመስግነካ። ብስም የሱስ። ኣሜን። ሃሌሉያ። ኬንያን ከባቢን ከመይ ኣለኹም? እግዚኣብሔር ይመስገን። እዚ ግዜ እግዚኣብሔር ስለ ዝሃበኒ እግዚኣብሔር ከመስግኖ ፈትየ። ንፋልማይ ኣይኮንኩን መፅየ ኣብዚ ኬንያ፣ ምፅእ ኢለ ኸይድ፣ ግን ምስዞም ሎካል ህዝቢ ብዙሕ ግዜ ስለ ዘገልግል፣ ሕጂ እውን ድሕሪ 1 ሰዓት ገለ ኣቢለ ቀልጢፈ ናብ ካሊእ ሰለስተ ኣገልግሎት ኣለኒ ብሕጂ ናብኡ ክጎይ እየ። ስለዚ ቅልጥፍ ቅልጥፍ ኢልና ቃል ኣምላኽ ንህዝበይ ኪድ እሞ ንገሮ ዝበለኒ ቃል ኣሎ። ንህዝቢ ኣምላኽ ከሕልፈልኩም እዚ ቃል እዚ፣ እግዚኣብሔር እዚ ዕድል ስለ ዝሃበኒ እግዚኣብሔር ከመስግኖ ፈትየ። ኣብ ዝተፈላለየ ቦታ ኣብ ዱባይ ዘለዋ ዋላ ኣብ ዩሮፕ ዘለዋ ናይ ዩሮፕያን ሕብረት ቤተ ኣብያተ ክርስቲያን ኣብኡ ከይደ ኣገልጊለ ኣለኹ። ስለዚ እግዚኣብሔር ንህዝበይ ኪድ ንገሮ ኢሉኒ። ኣሜን። ስለዚ ካብ እግዚኣብሔር መልእኽቲ ሒዘ መፅየ ኣለኹ ማለት እዩ። ነቶም መልእኽቲ ሒዝካ ትመፅእ ትኽእል ኢኻ፣ ካብ ኣምላኽ ሒዝካልና መፂእካ ኣለኻ ትብሉ ሰባት ቀልጢፍኩም ኣሜን፣ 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 ኣሜን በሉ። ስለዚ ሰኣን ኣሜን እንታይ ይሓልፍ? ሰኣን ኣሜን ምርቓ ይሓልፍ እዩ። ስለዚ ከይሓልፈኩም። ኣሜን። እዚ ገሊኦም ኣብ መጽሓፍ ቅዱስ ከሎ ዋላ ሰማይ ተኸፊቱ፣ እዚ ነገር እዚ ትብሎ ዘለኻሲ ድሕሪ 24 ሰዓትሲ እኽሊ ክትሽጉቱ ኢኹም፣ ከምዚ ክኸውን እዩ፣ ከምዚ ክኸውን እዩ ምስ በለ፣ ኖ፣ ኖ፣ ክኸውን ኣይክእልን ኢሎም። ኣብቲ ጥቓ ንጉስ ነበረ ማለት እዩ። ኦኬ፣ ብዓይንኻ ክትርእዮ ኢኻ፣ ንስኻ ግን ኣይክትበልዖን ኢኻ ኢሎም። እቶም ዝኣመኑ እወ ኢሎም ዝኣመኑ በሊዖም፣ ሰትዮም፣ ዓጊቦም፣ ጸጊቦም። እቶም ዘይኣመኑ ግን እንታይ ኮይኖም? በቶም ዝኣምኑ ተረጊጾም መይቶም። ስብሃት ንኣብ፣ ስብሃት ንወልድ፣ ስብሃት ንመንፈስ ቅዱስ። ብሓቂ ከምኡ ዘብል እዩ። ስለዚ እግዚኣብሔር ኢለ ኣብቲ ካሊእ ዓለም ህዝቢ ከድካ ከተገልግል ከለኻ እቲ ኣገልግሎት ህዝቢ በቃ እቲ ልቡን ሓሳቡን ቀልቡን በቃ ከምዚ በቃ ተዛረብ ከማን ሕጂ ዝብልዎ ኣለዉ። Oh, man of God, Google me እዩ ዘሎ ሕጂ። ጉግል፣ go deeper፣ go deeper፣ ኣዕሚቕካ እቶ ኣብ ውሽጢ በጃኻ ጉግል ግበረኒ ገለ እዩ ዘሎ ሕጂ። ኣባና ግዳሕ ደኣ መጺኻ እንታይ እዚ ህዝቢ እንታይ ኮይኑ ገለ ኢለ ብዙሕ ግዜ ይሓትት ነይረ። ከምዚ ብል። ማርያም፣ መልኣክ እግዚኣብሔር መጺኡ መንፈስ እግዚኣብሔር ሰብ ልዕሌኺ ከጽልል ከሎ ወዲ ክትወልዲ ኢኺ፣ ስሙ ድማ ኢየሱስ ክትብልዮ ኢኺ ምስ ተባህለት እንታይ ኢላ? ኖ፣ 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 ቅድሚ ኣሜን ምባል እንታይ ነይሩ? እንታይ? ኖ፣ ኖ፣ ቅድሚኡ ከመይ ኢሉ ኸውን? ሕቶ እኮ እዩ። ከመይ ኢሉ ኸውን እዚ? ሕቶ እዩ እዚ፣ ናይ ሕቶ። ስለዚ ኣብቶም ጻዕዱ እንድሕር ደኣ ኸድካ፣ በቃ ጉድ ሞርኒንግ እዩ፣ በቃ ጉድ ሞርኒንግ ትንቢታዊ ቃል እዩ። ብእብራይስጢ ሕዳር ኮይኑ ድማ ሻሎም ሻሎም፣ ውሽጥኻ ሰላም፣ ደገኻ ሰላም። ኣሜን። ብዓረብኛ ድማ ኣሰላሙ ዓለይኩም ወረሕመቱላህ ወበረካቱ፣ በረኸት ይወድሰልካ። በቃ ሳዋ ሳዋ ድዮም ዝብሎ ኣብዚ ዓዲ ድማ፣ ሳዋ ናይ ኤርትራ ኣይኮንኩን ዝብሎ ዘለኹ ኣብዚ ዓዲ። ኣባና እንድሕር ደኣ መጺኻ ግን ብሕቶ እኮ ድዩ፣ ከመይ ሓዲርካ? ሕጂ እውን ሓዲርካ ዲኻ? በቃ ንኹሉ ሕቶ እዩ። ከመይ ሓዲርካ? ስለዚ ክቕይር ኣለዎ ማለት እዩ። ጥዕና ይሃበለይ። ገሊኹም ኣለዉ ዋላ ስጋ ሕጂ እውን፣ እወ፣ ከመይ ሓዲርካ? ሃሌሉያ። ካብ ሕጂ ንጌው ግን ሻሎም ሻሎም፣ ሰላም ሰላም፣ ዕረፍቲ ህድኣት ዝተመልኣካ ህዝቢ። ሃሌሉያ። ስለዚ ቀልጢፍኩም ኣሜን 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 ኢልኩም ውሰድዎ። ፕሬዝ ጋድ። ሓደ ሰብ ክሕዘለይ ደልየ ኣብ ሮሜ ምዕራፍ 10 ፍቕዲ 8። ናይ ብዙሕ ዓመት ሕቶ ነበረ ኣብ ውሽጠይ። ረኺብኩም ኣሎ? ሮሜ ምዕራፍ 10 ፍቕዲ 8። እዚ ሎሚ ዘካፍለኩም ቃል ካብ እግዚኣብሔር፣ ኪድ ንህዝበይ፣ ስፐሲፊክ ንህዝቢ ኤርትራ ንገሮ ኢሉ እግዚኣብሔር ተዛረበኒ መልእኽቲ። ናይ ብዙሕ ዓመት ሕቶ ነበረ ውሽጠይ። እግዚኣብሔር ናይ ሎሚ 20 ገለ ዓመት ኣቢሉ እግዚኣብሔር መሊስዎ። ሕጂ ንብዙሕ ግዜ ኣይሰበክዎን ነይረ። ግን እግዚኣብሔር ሕጂ ግን ከይድካ ነዚ ህዝቢ እዚ ንገሮ ኢሉ ጎይታ። ኣሜን። ኣሜን፣ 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 ኣሜን። ኩሉ ግዜ ባላንስ የድልየና እዩ። ግን ከም ናይ ኣገልጋሊ ንባዲ ኦፍ ክራይስት ወይ ነታ ናይ ክርስቶስ ኣካል ህያብ ሃበ ዝብል እግዚኣብሔር እዩ ዝህብ። እግዚኣብሔር ሂቡ ድማ ኣብ ዓለም ኩሉ ኣብ ብውሕድ ኣብ ዓመት ካብ 40 ስጋዕ 50 ሃገር ይኸይድ ወንጌል ኣገልግል ማለት እዩ። ወዲ ሰብ ሰለስተ ዓይነት ሕቶ ኣለዎ ኩሉ ግዜ። The universal man always got three questions። ናይ ሞት ፍርሒ፣ ናይ ድኽነት፣ ሕማም። እዚኣን ሰለስቲኤን ናይ ወዲ ሰብ ሕቶ እየን። ነዚ ኩሉ ድማ ጎይታና የሱስ ክርስቶስ ተፈጸመ፣ ተወዲኡ ኢሉ ኢየሱስ ወዲእዎ እዩ፣ ስሙ ይባረኽ። ስለዚ ነዚ ሕቶ እዚ መልሲ ኣብ ውሽጥና እግዚኣብሔር ስለ ዘንበረ፣ ካብ ሃገር ናብ ሃገር ኣብ ኣፍሪቃ ዓዲ 15 ናይ ኣፍሪቃ ዓዲ ዓበይቲ ክርስትያናት ነገልግል። ከምኡ ልክዕ ድማ ፕረዚደንታት ከይተረፉ ናይ ሃገር መራሕቲ ኣብ ላቲን ኣሜሪካ ዘገልግል ናይ ኣገልግሎት ኩሉ ካብዚ እግዚኣብሔር ዝተላዕለ ናይ ፈውሲ ህያብ ኣፍ ደገ ከፊትዎ ይኸይድ ነይረ። ግን ብዙሓት ሰባት መፁ እሞ ካብቶም ብዙሓት ሰባት ውሑድ ሰብ ይፍወስ፣ እቲ መብዛሕትኡ ሰብ ግን ከይተፈወሰ ኸይድ። እቲ ኣድቨርታይዝመንት ጽቡቕ እዩ፣ ይንገሮ ንህዝቢ ኣምላኽ፣ ሆ ኢሉ ህዝቢ መጽእ። ስጋዕ ፍርቂ ሚልዮን ህዝቢ ዝመጽኣሉ ግዜ ኣሎ፣ ዘገልገልክዎ ቦታ ስጋዕ 100,000፣ እዚ ኖርማል እዩ ኩሉ ግዜ። ግን ይመጹ እሞ ሰባት ውሑዳት ይፍወሱ፣ ውሑዳት ግን ከይተፈወሱ ኸዱ። ህዝቢ ኣምላኽ ብጣዕሚ ሕጎስ፣ ምክንያቱ በቶም ውሑዳት ተፈወሱ። ኣነ ግን እግዚኣብሔር ዝሃበኒ ሓላፍነት ስለ ዝኾነ በቲ ሰብ ዝሕጎሰ ኣይኮንኩን ዝዓግብ። በይነይ ከይዳ ኣብ ውሽጢ ኣብ ገዛይ ግን ሙሉእ ለይቲ ምስ እግዚኣብሔር፣ እግዚኣብሔር ኣቦ ከመይ ደኣ ዝኹሉ ህዝቢ መጺኡ ውሑድ ሰብ ተፈዊሱ? ጽቡቕ እዩ። ግን ኣይከና ንእግዚኣብሔር ንሓቶ ክንፈርሖ የብልናን። ኣቦና እዩ። Why they cannot be healed? ኩሎም ክፍወሱ ኣለዎም። ግን ውሑዳት ጥራሕ ተፈዊሶም ይኸዱ። ናተይ ድዩ እቲ ሽግር? ናይቲ ህዝቢ ድዩ እቲ ጸገም? ሙሽ ደኣ እግዚኣብሔር ንህዝብኻ ብፈውሰይ ንክተገልግል ኢኻ ኢልካ ብንእስነተይ ዕድመ ነቲ ጸዋዕኻኒ ጻውዒት ድማ እምቢ ከይበልኩ፣ ከምቶም ካልኦት ከማን ንናብርኦምን ንህይወቶምን ንኽነብሩ ዘይኮኑስ፣ ንዓኻ ንኽነብር ኩለንትናይ ሂበ ዝነብር ዘለኹ፣ ካብ ዓዲ፣ ካብ ሃገር ናብ ሃገር ዝኸይድ እግዚኣብሔር፣ እዚ ነገር እዚ ንሕቶይ መልሲ ክመጽእ ኣለዎ። Then the Lord is faithful. ድሓር እግዚኣብሔር ናብ ሓደ ቦታ ክትከይድ ከለኻ፣ ነዚ ሕቶ እዚ ንክትምልስ እንተ ደኣ ኮይንካ፣ ብውሕድ ክልተ ሰሙን ክተገልግል ኣለካ። ብውሕድ 10 days፣ ንግሆ ምሸት፣ ንግሆ ምሸት፣ ንግሆ ምሸት። ድሕሪኡ ድማ ቃል ኣምላክ እግዚኣብሔር ኣብ ቴዎሎጂ፣ ኣብ ባይብል ኮሌጅ፣ ኣብ ገለገለ ከድካ ዘይትረኽቦ እግዚኣብሔር ክገልጸለይ ጀሚሩ። Okay, Lord God, now I know. ስለዚ ሎሚ ነቶም ትሰምዑ ዘለኹም ኩልኹም ክትፍወሱ ኢኹም። ሃሌሉያ! ክትፍወሱ ኢኹም፣ ኢየሱስ ጎይታ እዩ። ስለዚ ክትፍወሱ ጥራሕ ዘይኮን ንኻልኦት ሰባት እውን ንፈውሲ ክትኮኑ ኢኹም። ስለዚ ሮሜ ምዕራፍ 10 ፍቕዲ 8 ተንበለኻ ፓስተር። እንታይ ደኣ ይብል እቲ ቃል? ኣብ ኣፍካን ልብኻን ጥቓኻ እዩ። እዚ ማለት እቲ ንሕና እንሰብኮ ቃል እምነት እዩ። ቀጽለለይ። እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ይድሕን እዩ። ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተኣመንካ ክትድሕን ኢኻ። ሪኹም፣ ክትድሕን ኢኻ ዝብሎ ዘሎ ቃል ሶዞ ብሎ ኣብቲ ናይ ግሪክ። ኣብቲ ናይ ግሪክ ሶዞ ክብሎ ከሎ ፕሮቴክሽን ኣለዎ፣ ፕሪዘርቬሽን፣ ሳውንድ ማይንድ፣ ሂሊንግ፣ ናቲንግ ሚሲንግ፣ ናቲንግ ብሮክን፣ ኩለንትናዊ ፈውሲ። ስለዚ ናይ ሎሚ መልእኽተይ ኩለንትናዊ ፈውሲ፣ ኩለንትናዊ ፈውስ። ኢየሱስ ጎይታ እዩ። ቃሉ ለኣኸ፣ ቃሉ ለኣኸ፣ ፈወሶም፣ ካብ ጉድጓዶም ካብ መከሮም ድማ ኣውፅኦም ይብለና። ስለዚ ኣብዚ እቲ ንሕና ንሰብኮ ቃልሲ ኣብ ልብኻን ኣብ ጥቓኻን ኣብ ውሽጥኻን እዩ ዘሎ። ኢየሱስ ካብ ካሊእ ቦታ ኣይኮነን መፂኡ ዝፍውስ፣ ብፍላይ ንህዝቢ ኣምላኽ። እቲ ኣብ ውሽጥኻ ዘሎ ኢየሱስ ፈዋሲ እዩ። ሃሌሉያ! ነዚ ግን ንኽንፈልጦ እቲ ዝነበረኒ ናይ ብዙሕ ዓመት ሕቶይ እሞ መልሲ ዝረኸብክዎ፣ ንዓኹም መልሲ ንኽኾነኩም፣ ንገለገለ ሰባት ሕቶ ዝነበረኩም፣ ዮሃንስ ወንጌል ምዕራፍ 5 ካብ ፍቕዲ 1 ጀሚርና። እቶም መጽሓፍ ቅዱስ ዝሓዝኩም ናብቶም መጽሓፍ ቅዱስ ዘለዎም ሰባት ቅርብ ኢልኩም ተረኣኹሞ ጽቡቕ እዩ። ኖት ተሓዝኩማ ጽቡቕ እዩ። ንዓኹም ክጠቕመኩም እዩ። ንሰምዕኹም ዘበሉ ክጠቕመኩም እዩ። ንህዝቢ ኤርትራ ድማ ክጠቕሞ እዩ። ኣሜን። ድሕሪ እዚ ድማ በዓል ኣይሁድ ኮነ፣ ኢየሱስ እውን ናብ የሩሳሌም ደየበ። ኣብ የሩሳሌም ኣብ ጥቓ ደገ ኣባጊዕ ከኣ ብእብራይስጢ ቤትሄስዳ ዝበሃል ሓሙሽተ ገበላ እተገብሮ ቀላይ ነበረ። ኣብኡ ምንቅስቓስ እቲ ማይ ዝጽበዩ ብዙሓት ሕሙማትን ዕዉራትን ሓንካሳትን ድኑሳትን ይድቅሱ ነበሩ። ክንደይ እንታይ ኢሉ? ረእይዎ ኣብዚ ሕጂ። ኣብኡ ምንቅስቓስ እቲ ማይ ዝጽበዩ ብዙሓት ሕሙማት። ኦኬ፣ እስከ ብዙሓት ክትበሉ። ኖ፣ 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 ሕጂ ሕዝዎ፣ ሕዝዎ። እዚ ቃል እዚ ሕዙ። ብዙሓት ክትበሉ። እስከ ብዙሓት በሉ እንደገና። እንደገና፣ እንደገና፣ ዘይዛረብ ዘለኹ። ብዙሓት በሉ። ኦኬ፣ ብዙሓት እንታይ ነይሮም? ሕሙማት። ብዙሓት ሕሙማት ክትበሉ። ዕዉራት። ብዙሓት ዕዉራት፣ ሓደ ዕዉር ኣይኮነን። ብዙሓት ዕዉራት። ሓንካሳት። ብዙሓት ሓንካሳት። ድኑሳት። ብዙሓት ድኑሳት። ይድቅሱ ነበሩ። ይድቅሱ ነበሩ። ብዙሓት በሉ፣ ብዙሓት በሉ። ብዙሓት ዕዉራት፣ ብዙሓት ድኑሳት፣ ብዙሓት፣ በቃ ዝተፈላለየ ዓይነት ሕማም ዘለዎም ብዙሓት። ግን ረእዮም ኣብዚ ሕጂ። ቀጽል። እንሓንሳእ ሓደ መልኣኽ ናብቲ ቀላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ቅድም ወሪዱ ኣብቲ እተንቀሳቐሰ ማይ ዝኣተወ ካብ ዘለዎ ሕማም ዘበለ ይሓዊ ነበረ። 38 ዓመት ዝሓመመ ሰብኣይ ከኣ ኣብኣ ነበረ። የሱስ ድማ ነዚ ደቂሱ ምስ ረኣዮ፣ ነዊሕ ዘመን ሕማሙ ፈሊጡ፣ "ክትሓዊ ዶ ትደሊ ኢኻ?" በሎ። እቲ ሕሙም ከኣ፣ "ጐይታይ፣ እቲ ማይ ምስ ተንቀሳቐሰ ናብቲ ቀላይ ዘውርደኒ ሰብ የብለይን፣ ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ" ኢሉ መለሰሉ። የሱስ ከኣ፣ "ተንስእ፣ ዓራትካ ኣልዕል እሞ ኪድ" በሎ። እቲ ሰብኣይ ብኡ ብኡ ሓወየ፣ ዓራቱ ኣልዒሉ እውን ከደ። ክብሪ ንእግዚኣብሔር ይኹን። ግን ክንደይ ነይሮም? ብዙሓት ክበሉ፣ ብዙሓት ሓንካሳት፣ ብዙሓት ዕውራት፣ ብዙሓት ሕሙማት፣ ብዙሓት ድኑሳት። እቲ ሰማይን ምድርን ዝፈጠረ ጎይታና መድሓኒና ኢየሱስ ክርስቶስ መጺኡ ነቶም ብዙሓት ሓንቲ ገብረሎም። ንመን መጺኡ? ንሓደ 38 ዓመት ሓሚሙ ነበረ ሰብ። ንዕኡ ከማንሲ ፍቓደኛ ክትሓዊ ትደሊ ኣለኻ ኢልዎ። ናቱ ዝኾነ ዕላል ይኽዕሎ ጀሚሩ። ብዙሓት ሃያ ዘለዎም፣ ሰብ ዘለዎም፣ ቤተሰብ ዘለዎም ዝኣልዮም ሰብ ኣለዉ። ንዓይ ግን ክኣልየኒ ዝኽእል ሰብ ከማን የለን ኢሉ። ናቱ ዝኾነ ጸገማትን ሽግራትን እዩ። ሜይቢ ዶ ናብቲ ቃላይ ከቕርቦ ዝኽእል እንድሕር ደኣ ኮይኑ እዩ ዝሓትት ዘሎ። ስለዚ ሰብ እዚ ብዛዕባ የሱስ ሰሚዑ ዶ ኣይሰምዐን? ኣይሰምዐን፣ ኣይፈልጥን። እንድሕር ደኣ እቲ ዛንታ ሪኢኹሞ ኣብ ታሕቲ ወሪዱ፣ ኢየሱስ መን ምዃኑ ከማን ኣይፈልጥን እዩ። ስለዚ ኣብዚ ክሪኦ ከለኹ እግዚኣብሔር ኣቦ ሰብ ገጽ ሪኡ ዘዳሎ ኣምላኽ ኣይኮነን። ሓቀይ? ግን ኣብዚ ክትሪኦ ከለኻ ግን ሰብ ገጽ ሪኡ ዘዳሎ። ኣጆኹም ኣይትፍርሕዎ። ግን ብዙሕ ኢና ንዘምር፣ ብዙሕ ኢና ድማ ንሰብኽ። እግዚኣብሔር ሰብ ገጽ ሪኡ ዘዳለወ ኣምላኽ ኣይኮነን። ስጋዕ ንርድኦ ጽሑፍ ማለት እዩ። ኣብዚ ሕጂ ብዛዕባ ጎይታና መድሓኒና የሱስ ክርስቶስ ዝሰምዐ ሰብ ኣይነበረን። ኣብ ግብረ ሃዋርያት ምዕራፍ 3 ዘሎ ኣብታ ጽቡቕ ዝበሃል ደገ ነንመዓልቲ ዘቐምጥዎ ዝነበሩ ሰባት ወይ ኮፍ ዘብልዎ ዝነበሩ ሰባት ለመኖም፣ ልመና ሓቀይ? ወርቅን ብሩርን የብልናን፣ እቲ ዘለና ግን ናባና ጠምት ዘለና ግን ኢየሱስ እሞ ብስም የሱስ ተንስእ፣ ተሰራሰር። ብዛዕባ የሱስ ሰብ ዝሰሚዑ ዶ ኣይሰምዐን? ኣይሰምዐን። ተዝሰምዕ ነይሩ ሕውይኒ ምበሎም ነይሩ። ሰብ እዚ ዝሓትት ዘሎ እንታይ እዩ? ሰልዲ፣ ገንዘብ፣ ሽሊን፣ ናቕፋ፣ ዶላር። ስለዚ ሰብ እዚ ብዛዕባና መድሓኒና የሱስ ክርስቶስ ኣይሰምዐን። ብዙሓት ኢና ንሰብኮ። ኣብዚ ግን ዝሰርሕ ዘሎ በቲ ናይ መንፈስ ቅዱስ ህያባት እዩ። ናይ መንፈስ ቅዱስ ህያብ ርኢኹም፣ ን38 ዓመት ደቂሱ ዝነበረ ጎይታ መድሓኒና የሱስ ክርስቶስ ተንስእ ክትሓዊ ትደሊ ኣለኻ ኢሉ ምስ ኣሕወዮ፣ መን ከም ዘሕወዮ ከማን ደሓር ኣይፈለጠን። እቶም ኣይሁድ መን ኣሕዊካ ምስ በልዎ ኣይፈልጥን ኢልዎ። በል ካብ ዝገድድ ሓጢኣት ከይትሰርሕ ካብ ሕጂ ንየው ኢሉ ጎይታና የሱስ ክርስቶስ ከም ዝፈወሶ ክነግሮ ከሎ ንሪኦ። ስለዚ እዚ ናይ መንፈስ ቅዱስ ኣሰራርሓ ስለ ዝኾነ፣ እቲ ናይ መንፈስ ቅዱስ ኣሰራርሓ ድማ ኩሉ ግዜ ታርጌት ዝገብሮ፣ ዘሪኦ፣ ዘጠምቶ ድማ ንዘይደሓኑ ሰባት እዩ። እስኪ ንዘይደሓኑ ሰባት በሉ። ስለዚ word of knowledge፣ word of wisdom ክልቲኡ ተሓዊሱ፣ word of knowledge ዝነበረ ሕጅን ዊዝደም ብዛዕባ ፊውቸር ናትካ ተንስእ፣ ተመላለስ፣ ኪድ። ድሕሪ ተንሲኡ ተመላለሰ፣ ተሰራሰረ፣ ዓራቱ ኣልዒሉ ድማ ተንሲኡ ከደ። ግብረ ሃዋርያት ምዕራፍ 3፣ ዮሃንስ 5፣ ተመሳሳሊ ዓይነት። ሃሌሉያ። ድሕሪ ግን እቲ ታርጌት ዝነበረ ንኣይሁዳውያን ክበጽሕ እዩ ሕቶ ኮይኑ። መን ክፍውሰካ ክኢሉ? ስለዚ ናይ ጎይታና ናይ መድሓኒና የሱስ ክርስቶስ the sovereignty of the Holy Spirit ናይቲ ሓደ ናይ ስላሴ ሓደ ስለ ዝኾነ ጎይታ እግዚኣብሔር መንፈስ ቅዱስ ታርጌት ዝገብሮ ንሓደ ሰብ ንኽድሕን ታርጌቱ እዩ። ግን ድሕሪ እቲ ሰብ እቲ ብዙሓት ሰባት ከም ዘለዎ እንተ ደኣ ርእዩ እግዚኣብሔር በቲ ናቱ ሶቨረንቲ word of knowledge፣ word of wisdom ገይሩ እግዚኣብሔር ይፍውስ፣ ስሙ ይባረክ። ሃሌሉያ። ስለዚ እዚ ናይ መንፈስ ቅዱስ ኣሰራርሓ ተባሂሉ ዝጽዋዕ። እዚ እንታይ ንብሎ? ናይ እግዚኣብሔር ሶቨረንቲ፣ ናይ እግዚኣብሔር ምሕረት ነቲ ህዝብን ነቲ ምድርን ክበጽሖ ስለ ዝደሊ፣ በቲ ናይ መንፈስ ቅዱስ ህያባት ገይሩ ይሰርሕ ይዓዪ። እዚ ነይሩ ናተይ ሕቶ። ሰባት መፁ፣ በቲ ናይ ጎይታ መንፈስ ቅዱስ ህያባት ብዙሓት ሰባት ይፍወሱ፣ ኦፍ ኮርስ፣ ግን ከይተፈወሱ ዝኾኑ ብዙሓት እዮም። This was my question. ርእሰይ እንዳታለልኩ ክነብር ኣይደልን እግዚኣብሔር። Why they cannot be healed? Then the answer was here. I am God that my sovereignty. ብምሕረተይን ብፍቕረይን እግዚኣብሔር ክበጽሖ ዝደሊ ነቲ ህዝቢ ስለ ዝደሊ እዩ። ሃሌሉያ። እግዚኣብሔር ግን ንህዝቢ ኣምላኽ ግን ተዛረበ ኣሎ። እምነት ካብ ምስማዕ፣ ምስማዕ ድማ ካብ ቃል ክርስቶስ። ግብረ ሃዋርያት ምዕራፍ 14 ፍቕዲ 8። ሕጂ ንዓኻ ፈውሲ ይመጽእ ኣሎ። ሃሌሉያ። ምክንያቱ ኢየሱስ ኣብ ውሽጥኻ ስለ ዘሎ፣ እቲ ፈዋሲ ኢየሱስ ኣብ ውሽጥኻ ስለ ዘሎ። ግብረ ሃዋርያት ምዕራፍ 14 ፍቕዲ 8። ሓደ ሰብኣይ ኣእጋሩ ዝሞተ ካብ ከርሲ ኣዲኡ ጀሚሩ። ሓደ ሰብኣይ ኣእጋሩ ዝሞተ፣ ልክዕ ከምቲ ኣብ ግብረ ሃዋርያት ምዕራፍ 3 ዝበልናዮ ተመሳሳሊ ዓይነት፣ ካብ ማህፀን ኣዲኡ ወይ ካብ ከርሲ ኣዲኡ ኣእጋሩ ዝማህመነ ዝሞተ ሰብ ዝነበረ እዩ። ስለዚ እዚ ሕጂ ርአይዎ፣ ዘ ሴም ዓይነት ከ ዘለዎ። ሓደ ሰብኣይ ኣእጋሩ ዝሞተ ካብ ከርሲ ኣዲኡ ጀሚሩ ዝማህመነ፣ ተዛዊሩ እኳ ዘይፈልጥ ኣብ ልስጥራ ተቐሚጡ ነበረ። ንሱ ጳውሎስ ክዛረብ ከሎ ርኢኹም? ንሱ መን እዩ? እቲ ካብ ከርሲ ኣዲኡ ጀሚሩ ተዛዊሩ እኳ ክፈልጥ ዘይክእል ሰብ። ንሱ ጳውሎስ ክዛረብ ከሎ ንሱ መን እዩ ንሱ? እቲ ለማስ። ስለዚ ጳውሎስ ክዛረብ ከሎ ሰምዐ። እምነት ካብ ምስማዕ፣ ምስማዕ ድማ ካብ ቃል ክርስቶስ። ሃሌሉያ። እቲ ንሕና ንሰብኮ ቃል ኣብ ጥቓኻን ኣብ ልብኻን ምሳኻን ኣብ ውሽጥኻን ኣሎ ዝበሎ ቃል። ቀጽል። ንሱ ጳውሎስ ክዛረብ ከሎ ሰምዐ። ጳውሎስ ድማ ተኲሩ ጠመቶ እሞ ክሓዊ እምነት ከም ዘላቶ። ክሓዊ እምነት ከም ዘላቶ ርኢኹም። እቶም ካልኦት ዝረኣናዮ ቅድም ኣቢልና ብዛዕባ ኢየሱስ ኣይሰምዑን። እዚ ግን ብዛዕባ ኢየሱስ ሰሚዑ። ወላ እቲ ግብረ ሃዋርያት ምዕራፍ 3 ዘሎ ብዛዕባ ኢየሱስ ኣይሰምዐን። ይልምን እዩ ነይሩ። ክሓዊ እምነት ከም ዘላቶ ምስ ረኣየ፣ ድምጹ ዓው ኣቢሉ፣ "ትኽ ኢልካ በእጋርካ ደው በል" በሎ። ብድድ ኢሉ ኸኣ ተዛወረ። ሽዑ እቶም ህዝቢ ጳውሎስ ዝገበሮ ምስ ረኣዩ፣ ድምጾም ዓው ኣቢሎም፣ ሃሌሉያ። ሽዑ እንታይ ኮነ እሱ? ብድድ ኢሉ ተንሲኡ እንታይ ኮይኑ? ተዛወረ። ስለዚ እግዚኣብሔር ሰብ ገጽ ርእዩ ዘዳሎ ኣምላኽ ኣይኮነን። ክንሪኦ ኢና ሕጂ። ማቴዎስ ምዕራፍ 4 ፍቕዲ 3። 4:23 ይቕሬታ። የሱስ ድማ ኣብ ኩላ ገሊላ ኣብ ቤት ጸሎቶም እናመሃረ፣ ወንጌል መንግስቱ እናሰበኸ፣ ኩሉ ሕማምን ኣብ ህዝቢ ዘሎ ኩሉ ድናሰን እናሓወየ ይዘውር ነበረ። ወሬኡ ናብ ኩሉ ሶርያ ወጸ። ንኹሎም፣ እስኪ ንኹሎም በሉ። ንኹሎም ሕሙማት ከኣ በብዓይነቱ ሕማም ዘለዎም፣ ቃንዞን ኣጋንንትን ዘለዎም፣ ሕማም ባርያ በብወርሒ ዝለዓሎም መጻጉዕ ናብኡ ኣምጽኡ። ንሱ ድማ እንታይ ገበሮም? እስከ ንሱ ድማ እንታይ ገበሮም? ንኽንደዮም? ንኹሎም እስኪ በሉ፣ ንኹሎም በሉ፣ ንኹሎም እስኪ በሉ። ካብቶም ኩሎም መን ኢኹም ንስኹም? ሓደ። ኢየሱስ ትማሊ፣ ሎሚ፣ ንዘለዓለም ንሱ ኣይተለወጠን። ናይ ሎሚ 2000 ዓመት ብገለ ሕማም ሓሚምኩም እንተትኾኑ እሞ፣ ናይ ሎሚ 2000 ዓመት ኣብቲ ቦታ ኔርኩም እንተትኾኑ፣ ካብቶም ኩሎም ሓደ ኢኹም። ስለዚ ንኩሎም የሕውዮም ነበረ። ሕጂ ድማ ኢየሱስ ትማሊ ሎምን ንዘለዓለም ንሱ ስለ ዝኾነ፣ ህያው ስለ ዝኾነ፣ ትሰምዑ ኣለኹም? ሎሚ ከይተፈወሰ ዝኸይድ ሰብ የሎን። ሃሌሉያ። ማቴዎስ ምዕራፍ 8 ነጊረኩም እየ። ኣሜን ድሕር ኢልኩም ቀልጢፍኩም ክትረኽብዎ ኢኹም ኩሉ። 8:16። ምሸት ምስ ኮነ፣ ኣጋንንቲ ዝሓደሮም ብዙሓት ናብኡ ኣምጽኡ። እቲ ብነቢይ ኢሳያስ ንሱ ንድኻምና ወሰደ። መን እዩ ንሱ? መን እዩ ንሱ? ኢየሱስ ክርስቶስ። ንሱ ንድኻምና ወሰደ። በቃ ወሰደ፣ ተሻየጠ። ሃሌሉያ! ካብ መርገም ሕጊ ተሻየጠና። ዋ፣ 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 ትግርኛ ክንደይ ክጥዕም መሰልኩም። ንሱ ንድኻምና ወሰደ። ንሱ እስኪ በሉ፣ እስኪ ንሱ በሉ። ንሱ እስኪ በሉ። ንድኻምና ወሰደ። ሪኹም፣ ካብ መርገም ሕጊ ድማ ተሻየጠና። ብዙሕ ተሻየጠና፣ ተሻየጠና ዝብል ቦታ ኣለዎ። ስለዚ ናይ ጸዓዲ እንታይ ይመስለኩም? When God speaks, he speaks louder with your own mother language ይብሉ። No wonder this is the most important. And then it says ተሻየጠና። ገለ ምቐረት ኣለዎ እቲ ውሽጢ። ተሻየጠና፣ ተሻየጠና። ኣብ ኣምሓርኛ በጆን፣ ተበጀን፣ ተበጀን፣ ኣብ redeemed። ግን ኣብ ትግርኛ ግን it's amazing። ተሻየጠና። እቲ ክንኮኖ ዝግባኣናስ ኢየሱስ ኮይኑ ተሻይጥና። ሃሌሉያ! ዘላለማዊት ኢየሱስ። ካብ ከምኡ ኢኹም ካብ መርገም ሕጊ ተሻየጠና ብለኩም። ስለዚ ንገዛእ ርእሱ እቲ መርገም ክንብል እንተ ደኣ ኮይናሲ፣ ኣብ ዘዳግም 28 ክንከደና፣ ክትወጽእ ርጉም፣ ክትኣቱ ርጉም፣ ናብራኻ ርጉም፣ ብሕማም በቃ ኮንፊውዝ ክትኮን ኢኻ። ዘይብሎ ነገር የለን እቲ መርገማት። ኢየሱስ ግን ኩሉ መርገም ኮይኑ ካብ መርገም ሕጊ ተሻየጠና። ሃሌሉያ! ስለዚ ካብ መርገም ሕጊ ተሻየጠና ኢየሱስ ኣብ ውሽጥኻ ኣሎ፣ ኣብ ጥቓኻ ኣሎ፣ ምሳኻ እዩ ዘሎ። ሃሌሉያ! ንሱ ድኻምና ወሰደ። ድኻምና ወሰደ፣ ሕማምና እውን ጾረ። ሕማምና እውን ጾረ። ጾረ። እተባህለ ምእንቲ ክፍጸም ብቓሉ መናፍስቲ ኣውጽአ፣ ሕማም ንዘለዎም ኩሎም ድማ ሕማም ንዘለዎም ፍርቆም። ሕማም ንዘለዎም ብዙሓት ሓንካሳት፣ ዕውራት፣ ጸማማት፣ ግን ንሓደ ሰብ ጥራሕ። ንኽንደይ ኢልዎ? ኩሎም እስኪ በሉ። ካብቶም ኩሎም ሓደ እስኪ በሉ። ኩሎም በሉ እስኪ። ኩሎም። ብቓሉ መናፍስቲ ኣውፅአ፣ ንሕሙማት ኩሎም ፈወሶም። ማቴዎስ 9:35። የሱስ ኣብ ኩላ ከተማታትን ኣብ ኩሉ ዓድታትን ኣብ ቤት ጸሎቶም እናመሃረ፣ ወንጌል መንግስቲ እውን እናሰበኸ፣ ኩሉ ሕማምን ድናሰን እናሕወየ ይዘውር ነበረ። ክንደይ ኢልዎ? ንገሩ፣ ንገሩ፣ ወይ፣ ማቴዎስ 9:35። ክንደይ ኢልዋ? ኩሉ ሕማምን ድናሰን እናሕወየ ኸኣ ረይዋ፣ 9:35። እንደገና አንብበልና። የሱስ ኣብ ኩሉ ከተማታትን ርኢኹም፣ ብከተማ ደረጃ ማለት እዩ። ኣብ ከተማታትን፣ ኣብ ኩሉ ዓድታትን ኣብ ኩሉ ዓድታትን ኣብ ቤት ጸሎቶም ኣብ ቤት ጸሎቶም እናመሃረ እናመሃረ ወንጌል መንግስቱን እናሰበኸ ወንጌል መንግስቱን እናሰበኸ ኩሉ ሕማምን ድናሰን እናሕወየ። ክንደይ፣ ክንደይ፣ ክንደይ? ኩሉ እስኪ በሉ፣ ኩሉ እስኪ በሉ፣ ኩሉ እስኪ በሉ፣ ኩሉ እስኪ በሉ። ኩሉ ሕማምን ድናሰን እናሕወየ። እምነት ካብ ምስማዕ፣ ምስማዕ ድማ ካብ ቃል ክርስቶስ። ስለዚ ሉቃስ 5:16። ሉቃስ 5:15 ጀሚርኩም በይ። ብዛዕባኡ ድማ ኣዝዩ ወረ ወፀ፣ ብዙሓት ህዝቢ ኸዓ ክሰምዖም ክሰምዕዎ። ካብ ሕማሞም ክሓውዩ ሪኢኹም? ናብኡ ብዙሓት ሰባት እንታይ ገይሮም? ክሰምዕዎ። ብዙሓት ሰባት ክሰምዕዎን ክሰምዕዎን፣ ካብ ሕማሞም ክሓውዩን ካብ ሕማሞም ክሓውዩን። ናብኡ እንድሕር ደኣ ዘይሰሚዖም ኩሎም ክሓውዩ ይክእሉን እዮም። እንድሕር ደኣ ኩሎም ክሰምዕዎ መጺኦም፣ እቶም ኩሎም ዝሰምዕዎ ኩሎም ድማ እንታይ ክኾኑ እዮም? ክሓውዩ። ስለዚ እምነት ካብ ምስማዕ፣ ምስማዕ ድማ ካብ ቃል ክርስቶስ። ኩሎም ክሓውዮም መጸ። ክሰምዕዎን ካብ ሕማም ኩሉ ናብኡ ተኣከቡ። እቶም ተኣከቡ ክሰምዕዎ ድማ ኩሎም ተፈወሱ። ሉቃስ 4:40። ፀሓይ ክትዓርብ ከላ ኸዓ በበይኑ ዝኾነ ሕማም ዘለዎም ኩሎም ሕሙማት ናብኡ ኣምጽኡ። ክንደይ፣ ክንደይ፣ ክንደይ? ፀሓይ ክትዓርብ ከላ ምሸት ከባቢ፣ በበይኑ ዝኾነ ሕማም ዘለዎም። በበይኑ ዝኾነ ሕማም ዘለዎም፣ ኩሎም ሕሙማት። ኩሎም፣ ኩሎም እስኪ በሉ፣ ኩሎም በሉ። ካብቶም ኩሎም ሓደ ኣነ ድሕር ደኣ ኮይነ፣ ሃሌሉያ። ትሰምዕ ስለ ዘለኻ፣ ትሰምዒ ስለ ዘለኺ፣ ቃሉ ለኣኸ፣ ፈወሶም። ኣብቲ ቃል እንታይ ኣሎ? ሰይፍ ኣሎ። ኣብቲ ቃል እንታይ ኣሎ? ሓዊ ኣሎ። ኣብቲ ቃል ሞደሻ እዩ። ሃሌሉያ። ስለዚ ኣብቲ ቃል ዘለዎ ኣብኡ መንፈስ ኣምላኽ ኣሎ። መንፈስ ኣምላኽ ዘለዎ ኣብኡ እንታይ ኣሎ? ሓርነት ኣሎ፣ ምፍታሕ ኣሎ፣ ሰላም ኣሎ፣ ዕረፍቲ ኣሎ፣ ቅሳነት ኣሎ። ሃሌሉያ። በበይኑ ዝኾነ ሕማም ዘለዎም ኩሎም ሕሙማት ናብኡ ኣምጽኡ፣ ንሱ ድማ ኣብ ነፍሲ ወከፎም ኢዱ ኣንቢሩ ኣሕወዮም። ኣብ ነፍሲ ወከፎም ኢዱ ኣንቢሩ ንኹሎም ኣሕወዮም። ኣጋንንቲ እውን ንስኻ ወዲ ኣምላኽ ኢኻ እናበሉ እናጨደሩ ካብ ብዙሓት ይወጹ ነበሩ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ኣብ ሞዛምቢክ ልዕሊ 720 ቤተ ክርስቲያን ኣለና። ኣብኡ ኦቨርሲ ዝገብር ናይ ሎሚ ዓሰርተ ገለ ዓመት ኣቢሉ፣ ገለ 16 ዓመት ኣለዎ እቲ ቤተ ክርስቲያን። 20,000 ህዝቢ ነይሩ። 5,000 ህዝቢ ኣብ ውሽጢ 10 መዓልቲ ጎይታ ተቐቢሎም፣ ካብኦም ድማ ልዕሊ 700 ዝኣኽሉ ኣጋንንቲ ወፂኦም። ወዲ ኣምላኽ ኢየሱስ ሕጂ እውን ዝዓዪ ስሙ ይባረክ። ሃሌሉያ! ኢየሱስ ጎይታ። ሃሌሉያ! ክንደኹም ኤልሻዳይ ትርእዩ? ናይ ኤልሻዳይ ቴሌቪዥን ኣብኡ 90 ፓስተራት ናይ ሎም ገለ ኣርባዕተ ሓሙሽተ ወርሒ ክሸሞም ከለኹ ዝረኣኹዎም ክንደኹም? ልዕሊ 300 ቤተ ክርስቲያን ድማ ኣብ ኢትዮጵያ ናብ ቦርደር ኦፍ ኬንያ እውን እንታይ ዝበሃል እዚ እንታይ እዩ? ሞያሌ፣ ሞያሌ ገለ ትሽዓተ ቤተ ክርስቲያን ኣለና። ልዕሊ 300 ቤተ ክርስቲያን ኣሎ። 90 ፓስተራት ሸይሞሎም። ንመጀመርያ ግዜ ኣብ ናይ ኢትዮጵያ ታሪክ 90 ፓስተራት ብሓንሳእ ተሸምሉ ማለት እዩ። ክብሪ ንእግዚኣብሔር ይኹን። እዚ ካበይ ዝተላዕለ እዩ? ካብቲ እግዚኣብሔር ምሕረትን ጸጋን። ግን እግዚኣብሔር ብድንቅን ብትእምርትን ብተኣምራትን፣ ሃሌሉያ። 20 ዓመት ኣብኡ እናተመላለስኩ ከገልግል ከለኹ ን13 ዓመት እስኻ መንፈሳዊ ኣቦና ኩን ኢሎም። ኣነ was not in my heart. Was not 13። ደሓር ግን ናይ ሎማ ሓደ ዓመት ኣብ ውሽጠይ something need to be done in ኢትዮጵያ ዝብል። እግዚኣብሔር መጎስ እዩ ነብቶም ናይ ኣብያተ ክርስቲያን ሕጂ ኣብ ማእከል እዞም prophetic and visionary ኣብያተ ክርስቲያን ሕጂ ዘውፅዎ ዘለዉ። You're the only person that we can trust you, that you can just help the body of Christ. ስለዚ በጃኻ ማእኸልና እቶ ክትዓርቅና ኢሎም። ኣነ ማለት ከምዚ ዋላ ሰብኣይን ሰበይትን ንሕና ተባኢሶም ልዕሊ ፍርቂ ሰዓት ኮፍ ክብሉ ኣይክእልን። Do you want to live with her? Do you really want to live with her or him? ኢለ ክነግሮም ተኺለ ድማ ይጽሊ። መንፈሳዊ ኣሰራርሓ ገለ እንድሕር ደኣ ኣለዎ ኮይኑ ተራእየኒ ይጽሊ፣ ይስበር። ድሕሪኡ ቀልጢፎም ናብ ንስሓ ክኣትዉ ከለዉ ርእዮም ኣለኹ። After that ግን brother, you know, sitting and then trying to bring up every word and then every fraction word ከም ዝበለኒ፣ ከም ዝበለኒ፣ I don't have no patience. Really, really, really. ጸጋ ኣምላኽ ከም ዝሃበኒ ዝፈለጥኩ 8 hour ንሓድሕዶም ክዛረብ፣ ኦፍ ኮርስ ኣምሓርኛ ብዙሕ ኣይርዳእንን እዩ። 8 ሰዓት ሙሉእ ከምዚ ክዛረብ ከሎ ኣብ መወዳእታ ተዓረቑ መሲሉኒ። እግዚኣብሔር ኣመሰግናለሁ ስለ ዝተዓረቕኩ ኢለ። ገና ኮን ኢሎም። ንወዲ ሰብ ድማ ሕቡእ ሞቲቭ ብድሕሪት ገለ እንድሕር ደኣ ኣለዎ፣ ንዕኡ ንኽትዓርቆ ይትኽእል ኢኻ። ኣነ ዝሪኦ ዘለኹ፣ እቶም ውሽጢ ጽቡቕ ቃላት ዝዛረብዎ እዩ። Then there is what they are፣ ካብ ትዛረቦ ተላዕለ። I'm there to help. ሃሌሉያ! እዚ ግን እግዚኣብሔር ዝገበሮ ክብሪ ንእግዚኣብሔር ይኹን። ሃሌሉያ! ካብቲ ናይ እግዚኣብሔር ምሕረትን ጸጋን ናይ ግድን ድማ ሓደ ኣገልጋሊ እግዚኣብሔር ዝጸውዕ እንተ ደኣ ኮይኑ ተኣምራት። I believe in miracle. ሃሌሉያ! ሚራክል፣ ተኣምር ክህሉ ኣለዎ። ሕሙም ክፍወስ ኣለዎ። ዕዉር ክርኢ ኣለዎ። ጸማም ክሰምዕ ኣለዎ። ሃሌሉያ! ግን እቲ ኣብ ውሽጥኻ ዘሎ ኢየሱስ ንኻልኦት ሰባት ንኽትፍውስ እግዚኣብሔር ቀቢኡካ ኣሎ፣ ቀቢኡካ ኣሎ። ከይድካ ናይ ቴሌቪዥን ሙሉእ መዓልቲ ቴሌቪዥን፣ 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 ቴሌቪዥን። ቪዥንካ ብቴሌቪዥን ዝሓልፍ ኣይኮነን። ስለዚ ናይ ግድን እንታይ ክትገብር ኣለካ? ቃል ክትርኢ ኣለካ። ሃሌሉያ። ኩሎም ፈወሶም እዩ ዝብል፣ ንኹሎም ድማ ኣሕወዮም። የሱስ ከኣ መጽሓፍቲ ኾነ ወይስ ሓይሊ ኣምላኽ ርኢኹም? መጽሓፍቲ ኾነ፣ ወይስ ሓይሊ ኣምላኽ? ሓይሊ ኣምላኽ፣ ሰኣን ምፍላጥኩም፣ ደይኮንኩምን ትስሕቱ ዶ ኣይኮንኩምን ትስሕቱ ኣለኹም? ገለገለ ሰባት ይርኢ ኣለኹ፣ ቃል ኣምላኽ ጽቡቕ ገይሮም ይገልጽዎ። እሱ እውን ካብ ጸጋ ኣምላኽ ተላዕለ እዩ። ህያብ እግዚኣብሔር ዝሃባ እዩ ቤተ ክርስቲያን። ገሊኦም ድማ ብጸጋ ኣጋንንቲ ብምውጻእ፣ ብምልላይ፣ እግዚኣብሔር ንማሕበር ሃበ ህያባት ካብ ዝብሎም ሓደ ስለ ዝኾነ፣ እግዚኣብሔር ዝጥቀመሎም ከምዚ ከማይ ማለት እዩ። ኢየሱስ ጎይታ እዩ። ግን ናተይ ኣይኮነን፣ ናቱ እዩ። ክብሪ ዝግብኦ እሱ እዩ። ብስምረት ሓዊኹም ዝበለ ኢየሱስ እዩ። ክብሪ ዝግብኦ እሱ እዩ፣ ኢየሱስ። ሃሌሉያ። ስለዚ እቶም ብመናፍስቲ ምውጻእ ስታይ ዘብሉ ድማ ነቶም ቃል ዘብሉ እዚኦም ደረቕ እዮም፣ ምንም ኣይፈልጡን እዮም፣ ቃል ቃል ጥራሕ እዮም ዝብሉ። እዚኦም ድማ፣ እቶም ቃል ዘገልግሉ ድማ እዚኦም ትም ኢሎም እዮም። ተኣምራት ዝበሃል ነገር ከማን ኣብ ዘይኮነ ነገር ቴዎሎጂ ገና ኣስተያየቱ። ሕማም ናይ እንታይ ውጽኢት እዩ? ናይ ሓጢኣት። ብሰሪ ሓደ ሰብ ሓጢኣት ናብ ዓለም ኣተወ። ናይ ሓጢኣት ዝመርገም፣ እዚ ንሪኦ ዘለና ጸገማት፣ ሽግር፣ ሞት፣ ንሓድሕድካ መቕዘፍቲ፣ እዚ ኩሉ ካብ መን ይመጽእ? ብሓጢኣት። ብሓጢኣት ኣትዩ። ሓጢኣት ከ ካብ መን፣ መን እዩ ምንጩ? ሰይጣን። ስለዚ ሕማም ኩሉ ካብ ሰይጣን እዩ። ተቃወምዎ። ኣሜን፣ ኣሜን፣ ኣሜን። ንብረት ኣምላኻ፣ ቤት መቕደስ ኣምላኽ፣ ሃሌሉያ። ኢየሱስ ተሻይጥካ እዩ። ስለዚ ሕማም ካብ ሰይጣን። ኢዮብ ምዕራፍ 2 ፍቕዲ 7። ናይ እግዚኣብሔር ፍጹም ፍቓድ ንዓኻ ይእውጀልካ ኣለኹ፣ ይእውጅ ኣለኹ ሎሚ 120 ዓመት። በቃ ቀልጢፎም ኣሜን ዝበሉ ወሲዶማ እዮም። ክንደለኩም 120 ዓመት ነዊሕ ዕድመ ክትጸግብ ኢኻ፣ ምድሓን እግዚኣብሔር ክትርኢ ኢኻ። ኣብ ድንኳንካ፣ ኖን ኣብ ቤትካ፣ ኣብ ድንኳንካ፣ ኣብ ዘርእኻ፣ ኣብ ዓሌትካ፣ ኣብ ዓሌት ዓሌትካ መቕዘፍቲ ኣይክኣቱን እዩ። ካባኻ ዝተላዕለ፣ ካባኻ ዝተላዕለ። ሃሌሉያ። ኢዮብ ምዕራፍ 2 ፍቕዲ 7። ሽዑ ሰይጣን ካብ ገጽ እግዚኣብሔር ወጺኡ ኸደ እሞ፣ ንኢዮብ ካብ ሸኾና እግሩ ሒዙ ክሳዕ ቅርቅርቱ ብብርቱዕ ቁስለት ስጋ ወቕዖ። መን እዩ ወቒዕዎ? ሰይጣን። እስኸ መን እዩ ሰይጣን? ዝተሰዓረ ጸላኢ። እነሆ ሰይጣን ከም መብረቅ ክወድቕ ረኣኽዎ፣ ተመን ዕንቅርቢት ክትረግጾ። ሃሌሉያ! ኣብ ልዕሊ ጸላኢ ሃብኩኹም ስልጣን። መዝሙረ ዳዊት 34 41 ፍቕዲ 8 ጸሓፍዎ ጥቕምኩም። ምክንያቱ ገለ ገለ ሰባት እግዚኣብሔር እኮ እንድሕር ደልዩ፣ ቅንጡ እንዳበለ ደሓር ብሕማም እኮ እግዚኣብሔር ክቀርብ ገብረካ፣ ከመይ ገይሩ ዘቕርበካ? ኣቦኻ። እዋ። ኩሎም ጸላእተይ ብኣይ ንሓድሕዶም የሕሸኽሽኹ፣ ግብረ እከይ ጠቢቕዎ ኣሎ፣ በጥ ኢሉ እዩ እሞ፣ ከቶ ኣይክትንስእን እዩ እናበሉ። ግብረ እከይ ጠቢቕዎ ኣሎ እንዳበሉ፣ ከቶ ኣይክትንስእን እንዳበሉ ጸላእቲ ኣሕሸውሸዉ። ግብረ እከይ ዝብሎ evil sickness and disease ዝብሎ ናይ ኪንግ ጀምስ ጠቢቑ። ኦኬ፣ go ahead። 13:18 ሉቃስ። ግዜ ስለ ዘይብልና ቀልጥፉ። እግዚኣብሔር እሱ ክፉኣት ክነስኹም ንደቅኹም ጽቡቕ ምሃብ ካብ ፈለጥኩም፣ ሃሌሉያ። እሱ ክፉኣት ክነስኹም ንደቅኹም ጽቡቕ ምሃብ ካብ ፈለጥኩም፣ how much more your heavenly Father። እቲ ሰማያዊ ኣቦኻ ስጋዕ ክንደይ ግዳ ኣብሊጹ ዘይበቃ። ስለዚ እግዚኣብሔር ኣቦኻ እዩ። ነዊሕ ዕድመ ክጸግብ ደልዩ። 13:18። እሺ፣ የሱስ ምስ ረኣያ ጸዊዑ ነታ ሰበይቲ፣ "ካብ ሕማምኪ ተፈቲሕኺ ኣሎኺ" በላ። እወ። ኢዱ ኣንበረላ፣ ብኡ እውን ቅንዐት፣ ኣምላኽ እውን ኣመስገነቶ። ኣሜን። ቅድሚኡ ግን እንታይ ዝብል? ን16 ድሕሪ ኬድካ፣ ሰይጣን ናይ ኣብርሃም ዘርኢ ዘይኮነት እያ፣ ሰይጣን ን18 ዓመት እንሆ ኸኣ ኣብኣ ካብ 18 ዓመት ሒዙ መንፈስ ድኻም ዝሓደራ ሰበይቲ ነበረት። ንሳ ኸኣ ጎቢጣ ነበረት፣ ክትቀንዕ እውን ከቶ ኣይከኣለትን። የሱስ ምስ ረኣያ ጸዊዑ፣ "ኣቲ ሰበይቲ፣ ካብ ሕማምኪ ተፈትሒ" ኢሉ በላ። ተፈቲሕኪ ኣለኺ። ንኽንደይ ዓመት? ን18 ዓመት መንፈስ ድኻም፣ ድኻም፣ ድኻምና ወሰዶ። ምእንታን እዚ ንኽፍጸም ኢየሱስ ግብረ ሃዋርያት ምዕራፍ 10 ፍቕዲ 38። ሕማም ካብ ጸላኢ ከይትቕበልዎ። ኣሜን። ሃሌሉያ። ነዊሕ ዕድመ ንኽትጸግብ እግዚኣብሔር ደስቲን ገይሩካ እዩ። ምድሓን እግዚኣብሔር ንኽትርኢ እግዚኣብሔር ደስቲን ገይሩካ እዩ። ቀልጢፍካ ስለ ዝኸድካ ናብ ሰማይ እንታይ ጥቕሙ ናይ እግዚኣብሔር? ኣብዚ ሞር ምስ እትህሉ ብዙሕ ትሰርሕ። ኣሜን። ገለ ገለ ሰባት ኣለዉ፣ ቀልጢፈ ተዝኸይድ፣ ኖ፣ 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 ስለምንታይ ኣምጺእካ እግዚኣብሔር? ኖ፣ ኖ፣ ኖ። ዋላ እስኻ ከይተደሊኻ፣ ኖ፣ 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 I'm just ይበል። We command you። ይእዘካ ኣለኹ፣ ነዊሕ ዕድመ ክትጸግብ ኢየሱስ ጎይታ። ማለት ብዛዕባ የሱስ በዓል ናዝሬት፣ ኣምላኽ መንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እናዘረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወየ ንስኻትኩም እንታይ ኢሉ? ትፈልጡ ኢኹም። ነቶም ሰይጣን ዝሰዓሮም ንኽንደይ ሕውዎም? ኩሎም እስኪ በሉ። ኩሎም። ስለዚ ሕማም ካብ ሰይጣን እዩ። ሕማም ከምጽእ ዶ ይኽእል ሰይጣን? የስ። ሓጢኣት ክፍትነካ ከም ዝኽእል ኩሉ ሕማም ግን እንታይ ኢኻ ትብሎ? ኖ፣ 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 ተጋጊኻ። እዚ ደኣ ንብረት ኣምላኽ ስለ ዝኾንኩ ኣነ ኢየሱስ ተሻየጥኒ ሰብ ስለ ዝኾንኩ ካብቶም ነዊሕ ዕድመ ዝጸግቡ ሰብ ስለ ዝኾንኩ። ሃሌሉያ! 120 ዓመት ኣብ 89:15 ዘሎ መዝሙረ ዳዊት ናይ ወዲ ሰብ ዘመን በቃ እዚ ሕጂ ተሪፈን ዘለዋ 70 ወይ 80፣ ኣሁን ሰሚዐ ኣለኹ። 70 ወይ 80 ዓመት ድሕሪ ግን እንታይ ዓጀውጀው የሕዋተይ ተመለሱ። ናይ ኣምላኽ ሰብ ሙሴ ከም ዝጸሓፎ ብለኩም 89 ክንብል ቀልጢፍኩም ክትርድዎ፣ ቀልጢፍኩም ክትርድዎ። ኣሜን። Praise God. You're very smart. I'm smart እስኪ በሉ። I'm sharp. I'm quick. I'm bright. I have the mind of Jesus. ውሽጠይ ይቕበሎ ኣሎ። ብጎይታ ብኢየሱስ ስም፣ ብጎይታ ብኢየሱስ ስም ወዲ 20 ዓመት ኮይነ ኣይክመውትን። ወዲ 50 ኮይነ ኣይክመውትን። ወዲ 60 ኮይነ ኣይክመውትን። ወዲ 70 ኮይነ ኣይክመውትን። ወዲ 80 ኮይነ ሰገረት፣ ሰገረት፣ ከለት፣ ከለት፣ ከለት ኣይክመውትን። ወዲ 90 ዓመት ኮይነ ኣይክመውትን። ወዲ 100 ኮይነ። ወዲ 120፣ even fraction of second። እዚ ዲተርመን ግበር ማይክ። ብምርኣይ ኣይኮነን ማለት፣ ብምስማዕ ኣይኮነን ማለት። እስኪ ሰብ ዝብለኒ ኣይኮንኩን በሉ። ሰይጣን ዝብለኒ ኣይኮንኩን። ስምዒተይ ዝብለኒ ኣይኮንኩን። ከባቢየ ዝብለኒ ኣይኮንኩን። ዶክተር ዝብለኒ ኣይኮንኩን። ኣነ እግዚኣብሔር ዝብለኒ እየ። እግዚኣብሔር ነዊሕ ዕድመ ክትጸግብ ኢኻ፣ ምድሓን እግዚኣብሔር ክትርኢ ኢኻ ኢልካኒ ኢኻ እሞ እግዚኣብሔር ነዊሕ ዕድመ ክጸግብ እየ ብስም ኢየሱስ። ኣበይ ረኺብካዮ? እግዚኣብሔር ይመስገን። መዝሙር 90። መዝሙር 90 ቁጥሪ 10። ካብ 9 ጀምራ። ብዘሎ መዓልታትና ብቑጥዓ ይሓልፍ፣ ዓመታትና ከም እህታ ንሕልፈን ኣሎና እሞ፣ መዓልታት ዓመታትና 70 ዓመት፣ እንተበዝሐ ኸዓ 80 ዓመት እዩ። 70 ዓመት ተበዝሐ ድማ፣ እታ ኣርእስታ ግን ኣብ ላዕሊ እንታይ ኣላ? እታ ኣርእስቲ መን ጽሒፍዎ? ናይ ኣምላኽ ሰብ ሙሴ። ናይ ኣምላኽ ሰብ ሙሴ ጽሒፍዎ። ናይ ኣምላኽ ሰብ መን እዮም እዚኦም? 40 ዓመት ብምጉርምራም እግዚኣብሔር ብዘይ ምምስጋን ምስ ነበሩ ንእስራኤላውያን፣ ብሕጂ ተሪፈን ዘለዋ ዘመንና ዕድሜና ንሲ 70 ወይ 80፣ 40 ተደመሮ 80 ክንደይ? 120 ዓመት። ከመይ ፈሊጠዮ? ዘፍጥረት፣ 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 ዘፍጥረት ምዕራፍ 6። I'm here to challenge you as well. ኮነ ድማ ሰብ ኣብ ልዕሊ ገጽ ምድሪ ክበዝሕ ምስ ጀመረ፣ ኣዋልድ ከኣ ምስ ተወልዳሎም፣ እቶም ደቂ ኣምላኽ ድማ ነተን ኣዋልድ ሰብ መልክዐኛታት ከም ዝኾና ምስ ረኣዩ፣ ካባታተን ዘዝሓረይወን ኣንስቲ ወሰዱ። እግዚኣብሔር ከኣ ንሱ ስጋ እዩ እሞ፣ መንፈሰይ ንሓዋሩ ምስ ሰብ ኣይጻረርን፣ ስለዚ ዘበኑ 100 ዘበኑ እስኪ በሉ፣ ዘበኑ፣ ዘበኑ ክንደይ ኣለዎ? 120 ዓመት እዩ። ክንደይ ኣለዎ? 120 ዓመት። መን እዩ መንግስቲ ወዲ 50 ዓመት ምስ ኮንካ ጥሮትካ በቃ ኣብቂዕካ ባባ ኣይኮነ። መንግስቲ ኣይኮነን ዝውደልካ፣ ናይ ሰማይ ነገስታት ንጉስ፣ ናይ ጎይታ ጎይቶት ኢየሱስ። ሃሌሉያ። 120 ዓመት ኣውጀልካ ኣሎ። ከም ናይ እግዚኣብሔር ሰብ፣ ካብ እግዚኣብሔር ተላእኸ፣ ኣብ ልዕሌኻ ኣውጀ ኣለኹ። ኣይክትመውትን ኢኻ፣ ብህይወት ክትነብር ኢኻ፣ ነዊሕ ዕድመ ክትጸግብ ኢኻ፣ ክትፈሪ ኢኻ፣ ክትዓቢ ኢኻ፣ ክትሰፍሕ ኢኺ። ቃል እግዚኣብሔር ይብለካ ኣሎ ብስም ኢየሱስ። ከምኡ እዩ ካሌብ፣ he was 80 years old። ብሉጽ መንፈስ ነበሮ። እቶም ካልኦት ብጥርጥርን ብገለን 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 ኩሎም 3 ሚልዮን ኣብ ምድረ በዳ ክተርፉ ከለዉ፣ ግን ካሌብ ምስ ኢያሱ ኮይኑ ብሉጽ መንፈስ ስለ ዝነበሮ ወዲ 80 ዓመት ኮይኑ፣ ሃሌሉያ። I feel like as if I'm 40 years old. My feeling and then my ጀማውንተይ ኣዕጽምተይ ኩለንትናይ ወዲ 40 ዓመት ከም ዘሎ ኮይኑ ይስምዓኒ ኣሎ። ስለዚ እግዚኣብሔር ነዚ ጎበዝ ኣሕሊፍካ ሃበኒ። ራእዩ ተሓዲሱ። ሃሌሉያ። ስለዚ ኣቦታትና እኮ ሓደ ሓደ ግዜ ጽቡቕ እዩ። ደርፊ ድዩ ዋላ መዝሙር እዩ? I don't know። እዛ ኣጋንሲ ባዕላ እያ እምበር ኣይደለይክዋን ዋላ ነዚ። You don't need it፣ ኣይትመጽን እያ። ወዲ 20 ዓመት ኮንካ፣ ኣነ እኮ ኣሪገ በቃ ኦሮማይ ከይደ፣ ናተይ፣ ናተይ ዲኻ? ኮንካ፣ እታ መልሓስካ ፍሬኣ ድማ ትበልዕ ማለት እዩ። ብጎይታ ብኢየሱስ ክርስቶስ ኣብ ልዕሌኻ እተዘርበ ቃል ካብ ሎሚ ጀሚረ ደምሲሰ ኣለኹ። እተኣወጀ ኣዋጅ ብስም የሱስ ገልቢጠ ኣለኹ። ነዊሕ ዕድመ ክትጸግብ ኢኻ። ብዙሓት ሰባት ተስፋ ቆሪጽኩም ብብዝሒ ዋዕ፣ ንሓቂ ምንባር ኣይከማን። እዞም ዘመርቲ ሓቂ እዮም። ምንባረይ ሳላኻ ፈትየ ኣለኹ። My favorite ትግርኛ መዝሙር ስጋዕ ሕጂ ምንባረይ ፈትየ ኣለኹ። I enjoy my life. Preaching the word of God. Traveling to the nations. Drive out demon. Heal the sick. Plant churches. Moving from glory to glory. Hallelujah! ዘመርቲ ካብዚ ክትወፁ ኢኹም። እግዚኣብሔር ዘማሪ ካብዚ ክትወፁ ኢኹም። ዘመርቲ፣ ዘመርቲ፣ ዘመርቲ እግዚኣብሔር ካሰት ክሕተም እዩ። ሃሌሉያ። ፍቕድታት መዓልታትካ እንታይ ኢልዎን? ኣብ ዘጸኣት 23:26፣ ፍቕድታት መዓልታትካ ክመልአን እየ። ክንደይ እንተን ዘመንካ ፍቕድታት መዓልታትካ? 120። ከማን እስከ ፍቕድታት መዓልታትካ ክመልአን እየ። ኖ፣ ኖ፣ ዓባየ ሽኮርያ ነይርዋ ገለ ሰሚዕኩሞ ርኢኹሞ ዘይትፈልጡ ናይ ኣቦኻ ናይ ኣዴኻ ናይ ክሶዶ ናይ፣ ኖ፣ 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 ኖ። እንሆ ኣረጊት ነገር ኩሉ ሓድሽ ፍጥረት። ናትካ ምዕራፍ ካብዛ ሎሚ ጀሚራ። ሃሌሉያ! ህይወትካን ዘመንካን ሕቱም ዝነበረ ካብ ሕጂ ጀሚሩ ግን ተገንጺሉ ኣሎ። ሃሌሉያ! ዘመንካ ኩሉ ቅሳነት፣ ህድኣት፣ ሰላም፣ ዕረፍቲ። በቃ ግንጸል ኮይና ህይወት ኩሉ በቃ ፕሮስፐሪቲ። ታንክ ዩ። ላዛማ ኮፓ ላማ። ሌላኩም ሓፈ ኩሉ እግዚኣብሔር። ጎይታ የመስግነካ ኣለኹ። ቃሉ ለኣኸ ፈወሶም ዝብል ጽሑፍ እዩ እሞ፣ ብጎይታ ብየሱስ ክርስቶስ ስለ ዝፈወስኮም የመስግነካ ኣለኹ። ካብቲ ሓደ እግዚኣብሔር ክበረኒ ብኸምዚ ዓይነት ትምህርቲ 10 days ተዳሚረ፣ I have seen totally 100% ሰባት miraculously ኩሎም ተፈዊሶም ክኸዱ ከለዉ እዮም ኣለዉ። ሎሚ ግን መሰጅ እዩ። እቶም ውሽጥኻ ዘሎ የሱስ ሓቀኛ ምዃኑ ፈዋሲ ከም ዝኾነ፣ እዞም ናይ ኣምላኽ ሰባት ኣብ ዘለዉ ድማ ካብዚ ጀሚሮም ድማ ካብቲ ሓደ እግዚኣብሔር ዝበለኒ፣ ስለምንታይ ህዝብኻ ዘይፍወስ? ስለምንታይ ኣብ ቤት ኣምላኽ ሰባት ይሓሙ ኢለ እግዚኣብሔር። This was his message። ምክንያቱ ፈውሲ ኣይሰበኹን። ኣነ ፈዋሲ ምዃነ ንህዝበይ ኣይነገሩን ኣገልገልቲ፣ including me። ስለዚ ፈውሲ ክስበኽ ኣለዎ ኣሕዋተይ። እዚ ከም መልእኽቲ የሕልፎ ኣለኹ ነቶም ኣብ ኣስመራ ዘለዉ፣ በጃኹም ደዊልኩም እስኹም ጸልዩሎም። እዚ ቃል እንዳረኣኹም ፈዋሲ ኢየሱስ ኣብ ውሽጦም ኣሎ። ኣብዚ ዘለኹም ኣሕዋት፣ እዞም ናይ ኣምላኽ ሰባት ኣብዚ ኮይኖም ዝሰብኩኹም ዘለዉ ስብከት ድማ ፈዋሲ ቃል እዮም ዝሰብኩኹም። ክፉእ ወለዶ ብሎ ትእምርትን ተኣምራትን ዝደሊ። ኢየሱስ ኣብ ልብኻን ኣብ ጥቓኻን ኣብ ውሽጥኻን እዩ ዘሎ እቲ ፈዋሲ ኢየሱስ። እንታይ ድብል ዘለኹ? ብእግዚኣብሔር ህዳእ፣ ኣብ እግዚኣብሔር ተኣመን፣ ኣብ እግዚኣብሔር ጠጠው በል። ምስ እግዚኣብሔር ኩን። ፈዋሲ ምሳኻ እዩ። ኣብ ውሽጥኻ ኢየሱስ። የራኩም ሓፍ ብሉ። እግዚኣብሔር ኣቦ ብጎይታ ብኢየሱስ ክርስቶስ ስም የመስግነካ ኣለኹ። ኣሕዋተይ ስለ ዝፈወስካ የመስግነካ ኣለኹ። ኣብ ቃልካ ጠጠው ስለ ዝበሉ የመስግነካ ኣለኹ። ብጎይታ ብኢየሱስ ክርስቶስ ስም ዓይኒ ይፈወስ። ይርኢ ኣለኹ ብኢየሱስ ክርስቶስ ስም ፈውሲ ኣብ ዓይንኻ፣ የማናይ ዓይንኻ ትነብዕ ሰብ ብጎይታ ብኢየሱስ ክርስቶስ ስም ፈውሲ እግዚኣብሔር ይሓልፍ ኣሎ። ብጎይታ ብኢየሱስ ክርስቶስ ስም ናይ ሕቖ ጸገም ፈውሲ እግዚኣብሔር ኣብ ሕቖ። ብጎይታ ብኢየሱስ ክርስቶስ ስም ካብ ብርኪ ንታሕቲ ብስም ኢየሱስ። ብጎይታ ቶንሲል ብስም ኢየሱስ ዝተፈወሰ ይኹን። ኣይሲ ብጎይታ ብኢየሱስ ክርስቶስ ስም ኣለርጂክ ዝተፈላለየ ግዜ ዝመጽእ ብስም ኢየሱስ ሰይረ ኣለኹ። ኣለርጂክ ብጎይታ ብኢየሱስ ክርስቶስ ስም ናይ ዓይኒ ንብዓት፣ ናይ ቆርበት ጸገም ብጎይታ ብኢየሱስ ክርስቶስ ስም ኣለርጂክ ብስም ኢየሱስ፣ ብጎይታ ብኢየሱስ ክርስቶስ ስም ይፍረስ፣ ይፍረስ፣ ይፍረስ። ብጎይታ ብኢየሱስ ክርስቶስ ስም ናይ ልቢ ድኻም ብስም የሱስ ይፈወስ። ፈውሲ እግዚኣብሔር ይሕለፍ ኣሎ። ሻማ ቶሎ ፓላ፣ ሻማ እሳት ላማ ዞንቶ ፓላስ፣ ፓላስ፣ ብጎይታ ብኢየሱስ ክርስቶስ ስም። እግዚኣብሔር ኣቦ ብኢየሱስ ክርስቶስ ስም። ብዛዕባ ኤርትራ ንጽሊ ኣለና ጎይታ። ብዛዕባ ፓላስ ኤርትራ ንጽሊ ኣለና ጎይታ። ሰላም ኣብ ልዕሊ ይኹን ጎይታ። ብጎይታ ብኢየሱስ ክርስቶስ ብዛዕባ ኬንያ ንጽሊ ኣለና። ብዛዕባ ኢትዮጵያ ንጽሊ ኣለና። ሰላም ኣብ ኢትዮጵያ ይኹን። ኣብ ኬንያ ሰላም ይኹን። ኣብ ፓላስ። ይኹን።